ካብ ስቱድዮ ዜና ኤሪ ቲቪ ሰላምታና ተቐበሉ። ፈነወና ምክትታል ትርከቡ ዝኸበርኩም ተዓዘብትና፣ ከመይ ተምስዩ? ሎሚ 27 ሓምለ ምሸት ዝተዳለወ ዜናታት ውሽጥን ወፃእን ሒዝናልኩም ቀሪብና ኣለና። ክሳብ ፍጻሜ ንምክትታልኩም ብኽብሪ ዝዕድም ኣዲብ ዓብዱ። ፈለማ ኣርእስታት ዜና። ፕሬዚደንት ሪፓብሊክ ሶማልያ መሓመድ ዓብዱላህ መሓመድ ጽባሕ ኣስመራ ክኣቱ እዩ። ኣብ ዞባ ጋሽ ባርካ ድሕነት ተምሃሮ ብትምህርቲ ንምርግጋጽ ዝዓለመ ዓውደ ዘተ ተኻይዱ። ብኣተሓሕዛ ሕሳብ ዝተምሃሩ ኣባላት ሚኒስትርታት ፋይናንስን ጉዳያት ወፃእን ተመሪቖም። ሩስያን ቱርክን ኩሉ መዳያዊ ዝምድና ንምድንፋዕ ክሰርሓ ተረዳዲአን። እስራኤል ኣብ ምዕራባዊ ገማግም ክትሃንጾ ንጸንሐ ሰፈራታት ከም ተስፍሖ ሓቢራ። ኣሜሪካ ኣብ ልዕሊ ቱርኪ እገዳ ከተጽድቕ ከም እትኽእል ኣጠንቂቓ። ዝርዝራት ዜና። ፕሬዚደንት ኢሳያስ ኣፈወርቂ ብዝገበረሉ ዕድመ መሰረት ፕሬዚደንት ሪፓብሊክ ሶማልያ መሓመድ ዓብዱላህ መሓመድ ናይ ሰለስተ መዓልታት ወግዓዊ ምብጻሕ ጽባሕ ቀዳም 28 ሓምለ ኣብ ሰዓታት ቅድሚ ቀትሪ ኣስመራ ክኣቱ እዩ። ፕሬዚደንት መሓመድ ዓብዱላሂ መሓመድ ኣብ ኣስመራ ኣብ ጸንሓሉ እዋን ምስ ፕሬዚደንት ኢሳያስ ኣፈወርቂ ኣብ ምዕባል ክልተኣዊ ዝምድናን ንክልቲኡ ወገናት ዘገድሱ ዞባዊ ምዕባለታትን ክዝትዩ እዮም። ሶማልያ ኣብ ዝሓለፈ ዓመታት ንልኡላውነታን መሬታዊ ሓድነታን ዝፈታተን ከቢድ ብድሆታት ከም ዘሕለፈት ይዝከር። ኤርትራን ሶማልያን ካብ እዋን ሓርነታዊ ቃልሲ ህዝቢ ኤርትራ ዝጅምር ምዉቕ ሕውነታዊ ዝምድና ዝጸንሐን እየን። ተምሃሮ ትምህርቶም ብግቡእ ክከታተሉ ጥዕናኦምን ድሕነቶምን ምርግጋጽ መሰረታዊ እዩ። ሚኒስትሪ ትምህርቲ ድማ ምስ መሻርክቱ ኣካላት ተዋሂዱ ብዕቱብ ዝሰርሓሉ ዘሎ እዩ። በዚ መሰረት ኣብ ዞባ ጋሽ ባርካ ድሕነት ተምሃሮ ብትምህርቲ ንምርግጋጽ ዝዓለመ ዓውደ ዘተ ተኻይዱ ኣሎ። ወኪል ኤሪና ኣካል መብራህቱን ዘዳለዎ ጸብጻብ ፎርቱና ዓንዶም ክተቕርቦ እያ። መምሃርን ምስትምሃርን ጽፉፍ ንኽሰላሰል ድሕነት ተምሃሮ ዘረጋግጽ ምቹእ ባይታ ክፍጠር ስለ ዝግባእ ዝምልከተን ኣካላት ዕቱብ ጠመተ ክገብራሉ ኣብ ከተማ ባሩንቶ ኣብ ዝተቓንዐ ዓውደ ዘተ መዘኻኸሪ ቀሪቡ። ኣብቲ ብምትሕብባር ሚኒስትሪ ትምህርትን ናይ ስራሕ መሻርክቱን ዝተወደበ ዓውደ ዘተ ሚኒስትሪ ትምህርቲ ብፖሊሲ ደረጃ ንድሕነት ተምሃሮ ዓቢ ቆላሕታ ከም ዝህቦ፣ ንተግባራውነት ናይዚ ፖሊሲ ድማ ኩለን ዝምልከተን ኣካላት ብሓፈሻ፣ ኣብያተ ትምህርቲ ድማ ብፍላይ እጃመን ተነጺሩ ብዕቱብ ክሰርሓሉ ከም ዘድሊ ተሓቢሩ። ኣብ ሚኒስትሪ ትምህርቲ ሓላፊ ጨንፈር ምክትታልን ምርግጋጽን ብቕዓት ትምህርቲ ኣቶ ወልዱ በርሀ ኣብ ዝሃቦ መግለጺ፣ እቲ ኣብ ድሕነት ኣተኪሩ ዝካየድ ዘሎ ንጥፈታት ቆልዑ ውሑስን ርጉእን ትምህርታዊ ሃዋህው ተፈጢሩሎም ናብቲ ዝድለ ደረጃ ንኽበጽሑ ተራ ወለዲ፣ መምሃራንን ሕብረተሰብን ኣብ ምርግጋጽ ድሕነቶም ክሕይል ኣተሓሳሲቡ። ናይ ትምህርቲ ስርዓትና ኣብ ድሕነት ተምሃሮ ዘለዎ ኣስተዋጽኦ ንምፍላጥ ኣብ ዝሓለፈ ቀረባ እዋን ብደረጃ ሃገር መጽናዕቲ ተኻይዱን ተተንቲኑን ክስነድ ከም እተኻእለ ድማ ነቲ መጽናዕቲ ንዘካየደ ጉጅለ ዝመርሐ ዶክተር ሚካኤል ገብረ ህይወት ገሊጹ። ብመሰረት ሓበሬታ ዶክተር ሚካኤል፣ ኣብ ኩሉ መዳያት መስርሕ ምምሃርን ምስትምሃርን ንድሕነት ክወሃብ ዝጸንሐ ኣቓልቦ ትሑት ምንባሩ፣ እዚ ድማ ኣብ ትሕቲ ቅርጽን ልዕሊ ቅርጽን ኣብያተ ትምህርቲ ጎሊሑ ከም ዝረአ ክፍለጥ ተኻኢሉ። ኣብ መወዳእታ፣ ዋና ዳይሬክተር ክፍሊ ማሕበራዊ ኣገልግሎት ዞባ ጋሽ ባርካ ኣቶ ፍራንኮ ኩባባ ኣብ ዝሃቦ ቃል፣ ድሕነት ተምሃሮ ኣብ ግዜ ትምህርቲ ንምርግጋጽ ዝካየድ ዘሎ ንጥፈታት ንምዕዋት፣ ምምሕዳር ዞባ ብዕቱብ ክሰርሕ ምዃኑ ኣረጋጊጹ። ንሓደ ዓመትን ሓሙሽተ ኣዋርሕን ብኣተሓሕዛ ሕሳብ ዝተምሃሩ ልዕሊ 100 ኣባላት ሚኒስትርታት ፋይናንስን ጉዳያት ወፃእን ትማሊ ተመሪቖም። ጋዜጠኛ ዳናይት ገብረ ህይወት ተወሳኺ ጸብጻብ ኣለዋ። ኣብ ማእከል መሰልጠኒ ሚኒስትሪ ፋይናንስ ብዓውዲ ኣተሓሕዛ ሕሳብ ዝሰልጠኑ 102 ኣባላት ሚኒስትሪ ፋይናንስን 11 ኣባላት ሚኒስትሪ ጉዳያት ወፃእን ብ26 ሓምለ ብደረጃ ሰርቲፊኬት ተመሪቖም። እቲ ኣብ ሽዱሽተ ዓውድታት ዘጠቓልል ሞያዊ ስልጠና ካልኣይ ክፋል ናይቲ ኣብ 2012 ዝተዋህበ ስልጠና ኮይኑ፣ ኣብ ምድንፋዕ ተጠርዩ ዝጸንሐ ክልሰ ሓሳባውን ግብራውን ትምህርቲ ዓቢ ኣስተዋጽኦ ከም ዘለዎ ኣብቲ ናይ ምምራቕ ስነ ስርዓት ተገሊጹ። ሚኒስተር ፋይናንስ ኣቶ ብርሃነ ሃብተማርያም ኣብ ዘስምዖ ቃል፣ እቲ ሞያዊ ስልጠና ምስ ተልእኾን ንጥፈታትን ሚኒስትሪ ፋይናንስ ተዛሚዱ ዝኸይድ ፍሉይ ካሪክለም ወጺሉ ብሚኒስትሪ ትምህርቲ ተቐባልነት ምስ ረኸበ ኣብ ግብሪ ከም ዝወዓለ ብምጥቃስ፣ ተመረቕቲ ቀሲሞሞ ብዘለዉ ተወሳኺ ዕጥቂ ኣብ ናይ ስራሕ ቦታኦም ብዝያዳ ተወፋይነትን ብቕዓትን ዓጸፋ ከበርክቱ ትጽቢት ከም ዝግበረሎም ኣተሓሳሲቡ። ኣብዚ ንዓመትን ሓሙሽተ ኣዋርሕን ዝቐጸለ ካልኣይ ገጽ ስልጠና ካብ ዝተሳተፉ እተን 84 ደቂ ኣንስትዮ ምዃነን ዝሓበረ ኣብ ሚኒስትሪ ፋይናንስ ሓላፊ ምምዕባል ዓቕሚ ሰብ ኣቶ ብርሃነ ኣለም፣ 14 ኣዴታት ንህጻውንቲ ደቀን መእለዪ ተገይሩሎም ትምህርተን ብግቡእ ተኸታቲለን ከም እተመረቓ ገሊጹ። ወኪል ተመረቕቲ ብወገና፣ መንግስቲ ዜጋታት ኣብ ዝተመደብሉ ስራሕ ኣድማዕቲ ንኽኾኑ በብግዚኡ ዝህቦ ስልጠናታት ኣብ ባይታ ጽቡቕ ውጽኢት ይርከቦ ከም ዘሎ ብምሕባር፣ በብደረጅኡ ቀጻልነት ክህልዎ ተላብያ። ኣብ 2010 2012 ኣብ ዝተኻየደ ቀዳማይ ገጽ ናይቲ ስልጠና 124 ኣባላት ሚኒስትሪ ፋይናንስን 17 ኣባላት ሚኒስትሪ ጉዳያት ወጻእን ብድምር 141 ሰልጠንቲ ተሳቲፎም ነይሮም። ኣብ ዞባ ጋሽ ባርካ ንኡስ ዞባ ሎጎ ዓንሰባ ኣብ ዓመተ ትምህርቲ 2017/2018 ዝተረኣየ ድኻማት ብምእላይን ዝነበረ ብልጫታት ምድንፋዕን መስርሕ ምምሃር ምስትምሃርን ምሕያል ዝሕግዝ ዘተ ብ23 ሓምለ ኣብ መቐርካ ተኻይዱ። መሰረት ዝቐረበ ጸብጻብ ኣብ ጉዳይ ቀጽሪ ዘይብለን ኣብያተ ትምህርቲ፣ ምትእትታው ዲጂታላዊ ቤት ንባብ፣ ንጥፈታት ባህሊ፣ ስፖርትን ጥዕናን፣ ገስጋስ ምሸታዊ ትምህርቲ፣ ጠንቂ ብኩራት ተምሃሮን ካልእን ዘተኮረ ሰፊሕ ምይይጥ ከም እተኻየደ ወኪል ኤሪና ሓቢሩ። ሓላፊ ቤት ጽሕፈት ትምህርቲ ኣብቲ ንኡስ ዞባ መምህር ጸሃየ ብርሃነ፣ ካብ መባእታ ክሳብ ካልኣይ ደረጃ ትምህርቶም ክከታተሉ ካብ ዝሓገዩ 3697 ደቂ ኣንስትዮ ዝርከብዎም 7161 ተምሃሮ 74 ሚእታዊት ከም ዝሓለፉ ብምሕባር፣ ሕጽረት ሰደቓታት ንምምላእ ስጉምቲ ከም እተወስደ ገሊጹ። ኣመሓዳሪ ንኡስ ዞባ ሎጎ ዓንሰባ ኣቶ ኣብርሃም ሓጎስ ኣብ ዘስምዖ መዛዘሚ ቃል፣ ተራኮም ኣብ ምቅላል ሽግራት ኣገዳሲ ስለ ዝኾነ ክሕይል ብምዝኽኻር፣ ሕጽረታት ኣብያተ ትምህርቲ ንምፍታሕ ኣብ ዝካየድ ጻዕሪ ምምሕዳር ንኡስ ዞባ ክተሓባበር ምዃኑ ኣረጋጊጹ። ኣብ ንኡስ ዞባ ሎጎ ዓንሰባ ካብ መዋእለ ህጻናት ክሳብ ካልኣይ ደረጃ ዘምህራ 32 ኣብያተ ትምህርቲ ኣለዋ። ኣብ ዞባታት ደቡባዊ ቀይሕ ባሕርን ደቡብን ብመርፍእ ንዝውሰድ ሓድሽ ክታበት ሕማም ፖልዮ፣ ከምኡ እውን ኣብ ምክልኻል ንተምሃሮ ከጋጥሙ ዝኽእሉ ጥዕናዊ ጸገማት ዘተኮረ ኣስተምህሮ ተዋሂቡ። ኣብ ዞባ ደቡባዊ ቀይሕ ባሕሪ መርፍእ ንዝውሰድ ሓድሽ ክታበት ፖልዮ ብዝምልከት ንሓለፍቲ ትካላት መንግስቲ፣ ሃገራውያን ማሕበራትን ወከልቲ ህዝብን ኣብ ዝተዋህበ ኣስተምህሮ፣ ሓላፊ ጨንፈር ሚኒስትሪ ጥዕና ኣቶ ኣስፋው ነጋሲ፣ ኤርትራ ሓንቲ ካብተን ኣብ ምጥፋእ ሕማም ፖልዮ ብደረጃ ዓለም ብኣብነት ዝጥቀስ ስራሕ ዝዓመማ ሃገራት ምዃና ብምጥቃስ፣ እዚ ሓድሽ ክታበት ነቲ ቅድሚ ሕጂ ብመልክዕ ነጥቢ ኣብ ኣፍ ዝወሃብ ዝነበረ ክታበት ዘሕይል ስለ ዝኾነ፣ ንዓወቱ ብውህደት ክስራሕ ኣተሓሳሲቡ። ኣብ ዞባ ደቡባዊ ቀይሕ ባሕሪ ዋና ዳይሬክተር ክፍሊ ማሕበራዊ ኣገልግሎት ኣቶ ሑመድ ሱሩ ዓሊ ብግድኡ፣ ዝተኣታቶ ዘሎ ሓድሽ ክታበት ኣብ ምዕቃብ ጥዕና ህጻናትን ቆልዑን ኣገዳስነቱ ልዑል ምዃኑ ብምግንዛብ፣ ስድራ ቤታት ንደቆም ብግቡእ ከኽትቡ ተላብዩ። ብኻልእ ወገን፣ ካብ ኩለን ናይ ማእከላይን ካልኣይን ደረጃ ኣብያተ ትምህርቲ ዞባ ደቡብ ንዝተወከላ 54 መምህራን፣ ኣብ ተምሃሮ ደቂ ኣንስትዮ ከጋጥም ዝኽእል ጥዕናዊ ጸገማት ንምክልኻልን ንምውጋድን ዝሕግዝ ኣስተምህሮ ብ19ን 20ን ሓምለ ተዋሂቡ። ሓላፊ ጨንፈር ሚኒስትሪ ትምህርቲ ዞባ ደቡብ መምህር ህብትዝጊ ኪዳነ ብዝሃቦ መብርሂ፣ ሰልጠንቲ ብዝቐሰምዎ ኣስተምህሮ፣ ጥዕና ተምሃሮ ደቂ ኣንስትዮ ኣብ ምሕላው ኣበርቲዐን ክነጥፋ ኣዘኻኺሩ። ሓረስቶት ምምሕዳራት ከባቢ ዓዲ ሽማ፣ መትከል ኣቤትን ሸባሕን ማይን ሓመድን ብምዕቃብ እቶታውነት ንምኽዕባት ዘካይድዎ ዘለዉ ወፈራታት ብዝሓየለ ክቕጽልዎ ኣመሓዳሪ ንኡስ ዞባ ጊንዳዕ ኣቶ ዑመር የሕያ ጸዊዑ። ምስ ሓረስቶት እተን ምምሕዳራት ከባቢ ኣብ ዝገበሮ ርክብ፣ ሓረስቶት ኪነ ምክልኻል ፍግረ መሬት፣ ጥብ ዝበለት ማይ ናብ መዓላ ንምውዓል ብውህደት ንዘሰላስልዎ ዘለዉ ወፈራዊ ንጥፈታት ዘመጎሰ ኣቶ ዑመር፣ ተጀሚሩ ምስ ዘሎ ትስፉው ክራማት ብዝለዓለ ክቕጽልዎ ኣተሓሳሲቡ። ዘድሊ ቀረብ ማሽነሪን ንምውዳድ ምምሕዳር ንኡስ ዞባ ምስ ዝምልከቶም ኣካላት ርክባት ኣካይዱ ከም ዘሎን ኣብ ግዜኡ ክቐርብ ትጽቢት ከም ዝግበር ብምሕባር ድማ፣ ሓረስቶት ተርእዮ ባልዕ ክከታተሉን ምስ ሞያውያን ሕርሻ ብውህደት ክሰርሑን ተላብዮም። ሓረስቶት ድማ ካብ በረኽቲ ጎቦታት ብዝወርድ ውሕጅ ዘስትይዎ መሬት ሕርሻ ቀጻሊ ዕንወት ይወርዶ ስለ ዘሎ፣ ንነባሪ ፍታሕ ዝምልከቶ ኣካል ቅልጡፍ ሓገዝ ማሽነሪ ክገብረሎም ተላብዮም። ኣብ ሰለስቲኡ ምምሕዳራት ከባቢ መዓልታዊ ካብ 150 ክሳብ 200 ጉልበት ሰብ እናወፈረ ዛጊት ልዕሊ ክልተ ሰሙን ሰሪሖም ኣለዉ። ዝኸበርኩም ተዓዘብትና፣ ቀጺሉ ዝቐርብ ኣህጉራዊ ዜናታት እዩ። ምክትታልኩም ደጊመ ብኽብሪ ይዕድም። ዜና ወጻኢ። ሩስያን ቱርክን ምስ ኩነታት ሶርያ ብዝተኣሳሰር ጉዳይ ወጻእን ኣታውን ኮይኑ ዝጸንሐ ኩሉ መዳያዊ ዝምድናአን ንምድንፋዕ ክሰርሓ ተረዳዲኤን። ፕረዚደንታት ክልቲኤን ሃገራት ጎኒ ጎኒ እቲ ካብ 25 ክሳብ 27 ሓምለ ኣብ ደቡብ ኣፍሪቃ ዝተኻየደ ዋዕላ መራሕቲ ኣባል ሃገራት ብሪክስ ኣብ ዝገበርዎ ርክብ እዩ እቲ ምርድዳእ ተበጺሑ። ፕረዚደንታት ቭላድሚር ፑቲንን ረሲፕ ጣይብ ኤርዶጋንን ኣብ ርክቦም፣ ኣብ ክልተኣዊ ምትእምማን ዝተመርኮሰ ዲፕሎማስያዊ ዝምድና ሃገራቶም ክሕይል፣ ቁጠባዊ ዝምድና ንምዕባል ድማ ንግዳዊ ምልውዋጥ ክዓቢ ብዛዕባ ዝከኣለሉ መዳያት ተዘራሪቦም። ብዘይካዚ፣ እቶም መራሕቲ ቅልውላው ሶርያን ብሰላም ንምዕራፍ ክውሰዱ ዘለዎም ስጉምታትን ኣመልኪቶም ከም ዝዘተዩ እውን ተፈሊጡ ኣሎ። ፕሬዚደንታት ፑቲንን ኤርዶጋንን ኣብ ዝሓለፈ ወርሒ ሚያዝያ ኣብ ሩስያ ተራኺቦም ኣብ ተመሳሳሊ ዛዕባታት ሓሳባት ከም እተለዋወጡ ጸብጻባት የረድኡ። እስራኤል ከም መልሰ ግብሪ ናይቲ ካብ ምንቅስቓስ ሓማስ ይመጻ ከም ዘሎ ዝገለጸቶ ተጻብኦታት ኣብ ምዕራባዊ ገማግም ክትሃንጾ ንጸንሐት ሰፈራታት ከም እተስፍሖ ሓቢራ። ሚኒስተር ምክልኻል እታ ሃገር ኢቪግዶር ሊበርማን ብ26 ሓምለ ብዝሃቦ መግለጺ፣ ሃገሩ መስርሕ ህንጸቶም ኣብ ቀረባ መጻኢ ከም ዝጅምር ዝገለጾ 400 ኣባይቲ ከም ትሰርሕ ኣፍሊጡ። ህንጸት ኣባይቲ ጥራይ ዘይኮነ፣ ኣብ ልዕሊ ምንቅስቓስ ሓማስ ዝካየድ ወታደራዊ ስጉምታት እውን ከም ዝሕይል እዩ ሚኒስተር ሊበርማን ገሊጹ። ካብ ምንቅስቓስ ሓማስ ተደጋጋሚ መጥቃዕትታት ሮኬት የጋጥማ ከም ዘሎ እትኸስስ እስራኤል፣ ኣብ ወሽመጥ ቃዛን ከባቢኡን ናይ ኣየርን ታንክታትን ደብዳብ ከተካይድ ምጽንሓ ይፍለጥ። ይኹን እምበር፣ ርእሰ ምሕዳር ፍልስጤም መጥቃዕትታት እስራኤል መቐጸልታ ናይቲ ኣብ ልዕሊ ነበርቲ ናይቲ ወሽመጥ ክካየድ ዝጸንሐ ተጻብኦታት ምዃኑ ብምሕባር፣ ማሕበረሰብ ዓለም ኣብ ልዕሊኣ ጸቕጢ ክገብር ጸዊዑ። ውድብ ሕቡራት ሃገራት፣ እስራኤል ኣብቲ ወሽመጥ ተካይዶ ዘላ መጥቃዕትታትን ኣብ ምዕራባዊ ገማግም ትሃንጾ ዘላ ሰፈራታትን ከተቋርጾ ብተደጋጋሚ ክጽውዑ ምጽንሖም ይፍለጥ። ሰራዊት እስራኤል ካብ ዝሓለፈ ወርሒ መጋቢት ኣብ ወሽመጥ ቃዛ ከካይዶ ብዝጸንሐ ቀጻሊ መጥቃዕትታት ልዕሊ 140 ፍልስጤማውያን ከም ተቐትሉ ጸብጻባት የረድኡ። ፕሬዚደንት ኣሜሪካ ዶናልድ ትራምፕ ሃገሩ ብልዕሊ ቱርኪ እገዳ ክትጽድቕ ከም ትኽእል ብ26 ሓምለ ኣጠንቂቑ። ፕሬዚደንት ትራምፕ ነዚ መጠንቀቕታ ዝሃበ፣ ቱርኪ ምስ ዕጡቓት ሰልፊ ሰራሕተኛታት ኩርዲስታን ከም ዝተሓባበር፣ ከምኡውን ኣብ 2016 ኣብ ዝተኻየደ ፍሹል ፈተነ ዕልዋ ኢድ ከም ዝነበሮ ብምኽሳስ ንዝኣሰረቶ ኣሜሪካዊ ከም ዘይትለቆ ድሕሪ ምግላጻ እዩ። ይኹን እምበር፣ ፕሬዚደንት ትራምፕ እቲ ን2 ዓመታት ኣብ ትሕቲ ቀይዲ ዘሎ ኣሜሪካዊ ኣብቲ ዝተጠቕሰ ገበናት ኢድ ከም ዘይብሉ ብምጥቃስ፣ ኣብ ዝሓጸረ ግዜ ክልቀቕ እንተዘየለ ግን ቱርኪ ዋጋ ክትከፍል ምዃና እዩ ኣጠንቂቑ ዘሎ። ነዚ መጠንቀቕታ ኣሜሪካ ብዙሕ ግምት ከም ዘይትህቦ ትገልጽ ቱርኪ፣ እቲ ጥርጡር ገበነኛ ኮይኑ ምስ ዝርከብ ክሳብ 35 ዓመታት ክፍረድ ከም ዝኽእል እያ ትገልጽ ዘላ። በዚ ድማ ድሕሪ እቲ ፍሹል ፈተነ ዕልዋ ኣብ መንጎኣን ዝተፈጥረ ዘይምቅዳው መሊሱ ከይገድድ ስግኣት ሓያሎ ወገናት ኮይኑ ኣሎ። ቱርኪ ካብ ሩስያ ዝተራቐቐ ጸረ ሚሳይል ክትሽምት ድሕሪ ምስምዓ፣ ምስ ኣሜሪካ ዝጸንሓ ዘይምቅዳው ከም ዝሻሕከረ እውን ይፍለጥ። ኣብ ፓኪስታን ክካየድ ኣብ ዝቐነየ ሓፈሻዊ ምርጫ ፍሉጥ ተጻዋታይ ቃርሳ ማለት ክሪኬት ዝነበረ ኢምራን ኻን ቀዳማይ ሚኒስተር ኮይኑ ተዓዊቱ። ኮሚሽን ምርጫ እታ ሃገር ዛጊት ዘውጽኦ ወግዓዊ መግለጺ እኳ እንተዘየለ፣ ኻን ካብ 270 መናብር ሓፈሻዊ ሃገራዊ ባይቶ ብውሕዱ 119 ብምርካብ ብዓብላሊ ድምጺ ከም ተዓወተ ኣፈናዊ ጸብጻባት እታ ሃገር ኣረዲኦም። በዚ ድማ ወዲ 65 ዓመት ኢምራን ኻን ብብልሽውና ተኸሲሱ ካብ ስልጣኑ ዝተኣልየ ቀዳማይ ሚኒስተር ነበር ነዋዝ ሸሪፍ ተኪኡ ንፓኪስታን ክመርሕ እዩ። ሚስተር ኻን ድሕሪ ዓወቱ ዝሃቦ መግለጺ፣ ተዳኺሙ ንዘሎ ጸጥታን ቁጠባን ሃገሩ ንምብርባር ኣበርቲዑ ከም ዝሰርሕ ገሊጹ ኣሎ። ብዘይካዚ፣ ኣብ መንጎ ፓኪስታንን ኣሜሪካን ምዕሩይ ዲፕሎማስያዊ ዝምድና ንምርግጋጽ ከም ዝጽዕር ሓቢሩ። ኣብ ካሊፎርኒያ ሕቡራት መንግስታት ኣሜሪካ ሎሚ 27 ሓምለ ዝተኸስተ ሓደጋ ባርዕ መሮር ሰብኣውን ንዋታውን ክሳራታት ኣውሪዱ። በቲ ኣብ ሰሜናዊ ክፋል እታ ክፍለ ሃገር ተኸሲቱ ዘሎ ሓደጋ ብውሕዱ ክልተ ሰባት ከም ዝሞቱ ዝጠቐሱ ሰብ መዚ ኣሜሪካ፣ ኣማኢት ኣባይቲ ኣብ ሓደጋ ኣትዩ ከም ዘሎ ኣረዲኦም። ብሰንኪ እቲ ገና ኣብ ትሕቲ ቁጽጽር ዘይወዓለ ሓደጋ ልዕሊ 11,000 ሄክታር ጫካ ከም እተሃሞኸ እቶም ሰበ ስልጣን ብተወሳኺ ሓቢሮም። ኣሜሪካ ነቲ ባርዕ ንምቁጽጻር ኣማኢት ክኢላታትን ብርክት ዝበላ ሄሊኮፕተራትን ኣዋፊራ ኣላ። ኣብታ ክፍለ ሃገር ብዘጋጥም ተደጋጋሚ ሓደጋታት ባርዕ መሮር ኩሉ መዳያዊ ክሳራታት ከም ዝወርድ ይግለጽ። ኣብ ኣሜሪካ፣ ኤውሮጳን ካልኦት ከባቢታት ዓለምን ዘጋጥም ዘሎ ሓደጋታት ባርዕን ክቱር ዋዕን ሳዕቤናት ክሊማዊ ለውጢ ምዃኑ ክኢላታት ይሕብሩ። እዚ ከምዚ ኢሉ እንከሎ፣ ኣብ ግሪክ ሓደጋ ባርዕ መሮር ብብርቱዕ ሰብኣውን ንዋታውን ክሳራ ድሕሪ ምውራዱ፣ ብ26 ሓምለ ዝተኸስተ ዕልቕልቕ ንዋታዊ ክሳራ ከም ዘስዓበ ተቓሊሑ። በቲ ሓደጋ ሰፊሕ ክፋል ርእሰ ከተማ ኣቴንስ ከም ዘዕለቕለቐ ዝጠቐሱ ጸብጻባት፣ ኣብ ትሕቲ ቅርጺ ብሓፈሻ፣ መንበሪ ኣባይቲ ድማ ብፍላይ ዕንወት ከም ዝወረደ ሓቢሮም። እዚ ሓድሽ ሓደጋ፣ እታ ሃገር ብባርዕ ንዝወረዳ ኩሉ መዳያዊ ክሳራ ንምሕዋይ ኣብ እትነጥፈሉ ዘላ እዋን ብምኽሳቱ፣ ስምብራቱ ቀሊል ከም ዘይከውን ናይ ቀረባ ተዓዘብቲ ይገልጹ። ኣብ ሰሙን እዚ ኣብ ደቡባዊ ሸነኽ እታ ሃገር ብዝተኸስተ ባርዕ መሮር ህይወት ልዕሊ 80 ሰባት ከም ዝጠፍአን ኣብ ኣባይትን ኣከባብን ከቢድ ክሳራ ከም ዘውረደን ጸብጻባት የረድኡ። ባርከ ዝኸበርኩም ተዓዘብቲ፣ ሓፈሻዊ ዜና መሰናዶ ናብዚ ተዛዚሙ ኣሎ። ስለምክትታልኩም ነመስግን። ብሩኽ ምሸት። ሰላም ክቡራት ተዓዘብትና፣ ከመይ ጸኒሕኩም? ዕለታዊ ዜና ስፖርት እንሆ። ካብ 18 ሓምለ 2018 ጀሚሩ ኣብ ኣልጀርስ ይካየድ ኣብ ዘሎ ሳልሳይ ግጥም መንእስያት መላእ ኣፍሪቃ 2018 እትሳተፍ ዘላ ሃገራዊት ጋንታ መንእስያት ኦሎምፒክ ኤርትራ ኣተባባዒ ውጽኢት ኣመዝጊባ። እታ ሓሙሽተ ደቂ ኣንስትዮ ዝርከቦም ትሽዓተ ኣትለታት ዝሓቖፈት ጋንታ ኣብ ውድድራት ትራክ ኣትለቲክስ ትሳተፍ ምህላዋ ዝፍለጥ ኮይኑ፣ ዛጊት ኣካይዳቶ ኣብ ዘላ ውድድር ብኣትለት ኣቤል የማነ ኣብ ውድድር ስቴፕል ቼዝ 2000 ሜትሮ ሜዳልያ ብሩር ዓቲራ። ብዘይካዚ ኣትለታት ቅሳነት ማሪቆስ ኣብ ውድድር 3000 ሜትሮ፣ ሜሮን ጎይቶምን ኣብ ውድድር 1500 ሜትሮ፣ ሰባሕ ዓማር ኣብ ውድድር 800 ሜትሮ፣ ከምኡውን ኣትለት ሓበን ገብረማርያም ብዘመዝገብዎ ናይ ራብዓይ ደረጃ ውጽኢት ሓሙሽቲኦም ኣትለታት ንጋንታ መንእስያት ኦሎምፒክ ኤርትራ ወኪሎም ዝመጽእ ወርሒ ጥቅምቲ ኣርጀንቲና ኣብ ዝእንገድ ውድድር ኦሎምፒክ መንእስያት 2018 ዘሳትፎም ውጽኢት ከመዝግቡ ምኽኣሎም ካብ ሃገራዊ ኮሚተ ኦሎምፒክ ኤርትራ ዝተረኽበ ሓበሬታ የረድእ። ናይ መበል 17 ሰሙን ግጥማት ኩዕሶ እግሪ ሱፐር ዲቪዥን ኤ ዞባ ማእከል ትማል ሓሙስ ብሰለስተ ጸወታት ቀጺሉ ነይሩ። ፍርቂ መዓልቲ ዝገጠማ ኣርባዕተ ኣስመራ ምስ ሰገን ኮንስትራክሽን እየን። ኣብ ቀዳሞት 45 ደቂቕ ኣርባዕተ ኣስመራ ብመንገዲ ሻም ገብረመስቀል ብዘመዝግበላ ሸቶ 1-0 ንዕረፍቲ መሪሓ ወጺኣ። ድሕሪ ዕረፍቲ ኣብ ዝቐጸለ ጸወታ ሓያል ተወዳዳርነት ተራእይዎ ኣርባዕተ ኣስመራ መሪሕነታ ንምዕቃብ፣ ሰገን ድማ ማዕረ ትገብራ ሸቶ ንምርካብ ጻዕርታተን ኣዛይደን። ሰገን ድሕሪ ተደጋጋሚ ፈተነ ኣብ 70 ደቂቕ ማዕረ ትገብራ ሸቶ ብመንገዲ ኣቤል መንገሻ ረኸበት። ጸወታ 1-1 እናቐጸለ ከሎ፣ ኣርባዕተ ኣስመራ ኣብ 80 ደቂቕ ደጊማ መሪሕነት እተትሕዛ ሸቶ ካብ ኣቐዲሙ መሪሕነት ዘትሓዛ ሻም ገብረመስቀል ረኺባ እያ። ጸወታ ድማ 2-1 ኮነ። ድሕሪዚ ካልእ ተወሳኺ ዝተመዝገበ ሸቶ ኣይነበረን። በዚ መሰረት ኣርባዕተ ኣስመራ 11 ነጥቢ ብምህላል ብትራቮሎ ብ1 ነጥቢ ተመሪሓ ኣብ ዝመጽእ ናይ መወዳእታ ግጥም ክልቲኤን ክራኸባ እየን። ትራቮሎ ህላውነታ ድማ ኣብቲ መዓልቲ ከተፍልጥ እያ። ቀጺሉ ሰዓት 2 ስዒቡ ዝተኻየደ ጸወታ ኣልታሕሪር ምስ ትራቮሎ ዘካየደቶ ግጥም እዩ ነይሩ። ኣብ ናይ ቀዳማይ እብረ ግጥም ኣልታሕሪር ኣብ 21 ደቂቕ ካብ ደቪን ግብጻዊ ብዝረኸበታ ሸቶ 1-0 ንዕረፍቲ መሪሓ ወጺኣ። ድሕሪ ዕረፍቲ ኣልታሕሪር ክትደፍእ ድሕሪ ምውዓል ኣብ 70 ደቂቕ ንሸቶኣ እተውሕስ ብመንገዲ ተመስገን ተኽለ ካልኣይቲ ኣመዝጊባ። 2-0 ትምራሕ ዝነበረት ትራቮሎ ኣብ 77 ደቂቕ ብመንገዲ ዮናስ ዮሃንስ ሸቶ ምርካባ ጸወታ ናብ 2-1 ኣጽቢባቶ። ካብ ስዕረት ግን ክትናገፍ ኣይከኣለትን። ኣልታሕሪር ብ23 ነጥቢ ድማ ኣብ ራብዓይ ተርታ ተቐሚጣ ዘላ ጋንታ እያ። ኣብ መወዳእታ ሰዓት 4 ዝገጠማ ኣስመራ ቢራ ኩባንያ ሰምበል እየን። ጸወታ ካብ ፈለምኡ ብሓያል ተወዳዳርነት ፈሊሙ። ኣስመራ ቢራ ኣብ ካልኢታት ፈተነ ኣካይዳ ኩዕሶ ካብ ልዳታ ከይርሓቐት ኣብ 1 ደቂቕ ብመንገዲ ሄርሞን ገብረገርግሽ ብዘመዝግባ ሸቶ 1-0 መሪሓ እንተነበረት፣ መሪሕነታ ግን ኪኖ 2 ደቂቕ ክስጉም ኣይከኣለን። ሰምበል ኣብ 3 ደቂቕ ማዕረ ትገብሮም ሸቶ ካብ ቢንያም ግርማይ ረኸበታ። ጸወታ 1-1 እናቐጸለ ከሎ፣ ኣብ ጽቡቕ ኩነታት ዝነበረት ኣስመራ ቢራ መሪሕነት ክትሕዝ ኣይተሸገረትን። ኣብ 12 ደቂቕ ብመንገዲ መድሃኔ ኣጋህደ ዘመዝግባ ሸቶ ዳግማይ ናይ 2-1 መሪሕነት ሓዘት። ኣስመራ ቢራ ኣብ 45 ደቂቕ ብመንገዲ ቢንያም ስናሽ ሻልሰይቲ ሸቶ ረኺባ 3-1 ንሰምበል መሪሓ ንዕረፍቲ ወጺኣ። ድሕሪ ዕረፍቲ ኣብ ዝቐጸለ ጸወታ ኣስመራ ቢራ ኣብ 66 ደቂቕ ብመንገዲ ዮናታን ሃይለስላሴ ራብዐይቲ ሸቶ ምርካባ መሪሕነታ ኣደልዲላ ረገጸት። ሰምበል ኣብ 70 ደቂቕ ቅላዕ መቕጻዕቲ ዝረኸበታ ቢንያም ገብረዝጋብሄር ባዕሉ ቀሊዑ ኣመዝጊቡላ። ጸወታ ብመሪሕነት ኣስመራ ቢራ 4-2 ተፈጺሙ። ኣስመራ ቢራ 22 ነጥቢ ብምህላል ምስ ቅድሚኣ ብ1 ነጥቢ እትመርሓ ኣልታሕሪር ኣብ ዝመጽእ ናይ መወዳእታ ጸወተን ክራኸባ እየን። ግጥማት ኩዕሶ እግሪ ሱፐር ዲቪዥን ኤ ዞባ ማእከል ሰንበት ኣብ ዕረፍቲ ከም ዝውዕል ድማ ተፈሊጡ ኣሎ። እዚ ከምዚ ኢሉ እንከሎ፣ ሻምፒዮና ካልኣይ ዲቪዥን ሰላም ምስ ገጀረት ፓራዲዞ ኣንጻር ጎዳይፍ ብዘካየዶ ጸወታ ቀዳም ካብ ሰዓት 2 ኣትሒዙ ኣብ ስታዲየም ኣስመራ ክሰላሰል ምዃኑ ድማ ዝበጽሓና ሓበሬታ ገሊጹ። ክቡራት ተዓዘብትና፣ ንሎሚ ዕለት ዝተዳለወ ዜና ስፖርት ኣብዚ ተዛዚሙ ኣሎ።